على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒ ስድራ ቤት ንውላዳ ማለት እቲ ዓቕሙ፣ ኣብቲ ዓቕሙ ኣብቲ ዝኽእሎ ነገር ከተብፅሖ ከላ እዚ ኣድማዕነት ማለት ውስን ደረጃታት ተብፅሕካዮ ጥራሕ ኣይኮነን ኣድማዕነት ዘለካ። እንታይ ደኣ ኩሉ ግዜ ኣድማዕነትና ምስ ውላድና፣ ምስቲ ኩነታት ናይ ውላድና ምስኡ ዝኸይድ ዓይነት ማለት እቲ ውላድና ዘለዎ ዓቕምታት፣ ውላድና ዘለዎ ኣውንታዊ ክእለታት ከነንፀባርቕ ከነውፅኦ እንድሕር ክኢልና እዚ እቲ ኣድማዕነት ዝበሃል። ሶ ማለት ንኣድማዕነትና ምስ ካልኦት ኣወዳዲርካ ኣይኮነን ዝፍለጥ። እንታይ ደኣ እቲ ኩነታትና፣ እቲ ዘለናዮ ኩነታት ርኢኻ ብኡ እዩ ዝምዘን። ከምቲ ክገልጾ ዝጸናሕኩ ወይ ከዓ ክገልጾ ዘለኹ ኣብዚ እዋን እዚ ብዛዕባ እቶም ከም ኣጸገምቲ ኢለ ዝገለጽኮም ሰባት፣ እዚ እንታይ የረድኣና? ማለት ስድራ ቤት ማለት ኣጸገምቲ ዝኾኑ ውላድ ክህልዋ ክእል እዩ። ሶ ሕጂ ኣብዞም ኣጸገምቲ ውላድ እትገብሮ ኣድማዕነት እሱ እዩ ዝመዝና። ብኡ ኢኻ ትፈልጣ ክንዲ ምንታይ ሓንቲ ስድራ ቤት ኣድማዒት ምዃና። ሶ ብኸምኡ ማለት እቲ ውላድና ዩኒክ እዩ ማለት ኣይድገምን እዩ። ብኸምኡ ከዓ ምስ ካልኦት ተወዳዲርካ ዝፍለጥ ኣይኮነን ኣድማዕነት። ኣድማዕነት ኩሉ ግዜ ኣብቲ ውሽጢ ስድራኻ፣ ኣብቲ ውሽጢ ደቅኻ፣ ኣብቶም ደቅኻ እንታይ ዓይነት ክእለታት ኣሎ፣ ነዚ ክእለታት እዚ ከተውፅኦ ክኢልካ ዶ፣ ነዚ ክእለታት እዚ ከተበርክቶ ክኢልካ ዶ፣ በዚ ክእለታት እዚ ውላድካ ኣብ ሕብረተሰቡ እጃም ከም ዝህብ ትገብር ኣለኻ ዶ የለኻን፣ እዚ እዩ ዝመዝን ኣድማዕነትካ። ሶ ሎሚ ከዓ ማለት ምስ ሓንቲ ወይ ከዓ ምስ ሓደ ሓድሽ ዓይነት ማለት ካልእ ዓይነት ሰባት ወይ ከዓ ፍልይ ዝበሉ ሰባት ከም ኣጸገምቲ ንሪኦም ማለት እዩ። ከዓ ክገልጽ እየ ማለት እዩ። እሱ ከዓ እዞም ብዲስካልኩልያ ዝፍለጡ ማለት እዩ፣ ወይ ከዓ ዲስካልኩልያ ዘለዎም ሰባት ኢልና ንገልጾም ሰባት። እዞም ሰባት ከዓ ከምቲ ክብሎ ዝጸናሕኩ ፍልይ ዝበሉ ሰባት ደኣ እምበር ሕማቓት ሰባት ወይ ከዓ ሰነፋት ወይ ከዓ ደናቁር ወይ ህኩያት ሰባት ዘይኮኑ፣ እንታይ ደኣ ፍልይ ዝበሉ ሰባት እሞ ከዓ ፍልይ ዝበለ ሓገዝን ፍልይ ዝበለ ኣገባብ ዘድልዮም ሰባት እዮም። ኦኬ፣ ሶ ዲስካልኩልያ ካብቶም ዝሓለፉ ክገልጾም ጸናሕኩ ብዲስሌክስያ ዝፍለጡ፣ ካብኣቶም ብምንታይ እዮም ዝፍለዩ? ጸገም ናይ ዲስካልኩልያ ኣብ ቁጽሪ እዩ፣ ኣብ ሒሳብ ኣብኡ ጸገማት የጓንፎም ማለት እዩ። ኦኬ፣ ሶ ምስ ናምበርስ ወይ ከዓ ምስ ኳንቲቲ ዝተኣሳሰረ ጸገማት ኣለዎ። እቲ ቁጽሪ ሓደ ክልተ ሰለስተ ኢልና ክንፈቅድ ከለና ምስ ብዝሒ ናይ ነገራት ኳንቲቲ ወይ ከዓ ከሚያ ናይ ሓደ ነገር ምስኡ ዝተኣሳሰረ እዩ። እዚ ምትእስሳር እዚ ኣይክእልዎን እዮም። ማለት ኣብ መጀመርታ ይጸግሞም ማለት እዩ። ኦኬ፣ ቁጽሪ እዚ ናምበርስ እዚ ብጽሕፈት ንፈልጦም ቁጽርታት እዚኦም እንታይ ዕላቐቶም፣ እንታይ እዩ ርኽክቦም ምስ ኳንቲቲ፣ ምስ ከሚያ? እዚኣ ምትእስሳር እዚኣ ብጣዕሚ ተጸግሞም ማለት እዩ። ኦኬ፣ እቲኦም ሓደ ዝበልናዮም ምስ ንባብ እዮም ጸገሞም። እሶም እንታይ እዩ ጸገሞም? እቲ ሲምቦል፣ እቲ ምልክት፣ እቲ ፊደል ምስ ድምፂ ክኣስርዎ ኣይክእሉን እዮም። ኦኬ፣ እዚኦም ግን ናምበርስ ምስ ብዝሒ ወይ ከዓ ምስ ከሚያ፣ ምስ ኳንቲቲ ክኣስርዎ ኣይክእሉን እዮም። እዚ እቲ ኣጸጋሚ ማለት ጠብዓን ክኽእልዎ እዮም ምስ ግዜ፣ ኦኬ፣ ግን ኣብ መጀመርታ እዚ እቲ መባእታዊ ጸገማቶም እዚ እዩ። ጠብዓን እዚ ጥራሕ ዘይኮነ ምስኡ ኸዓ ናይ ግዜ ኮንሰፕት፣ ናይ ግዜ ማለት ሰዓት ክፈልጥዎ ኣይክእሉን እዮም፣ የጸግሞም እዩ። ሰዓት ክመሃርዋ፣ ሰዓት ክንደይ ኣላ ክነግሩኻ፣ ካብዚ ኖርማል ሰዓት ንፈልጦ፣ እዚ እውን የጸግሞም እዩ። ኦኬ፣ ኣብ ርእሲኡ ኸዓ ናይ ዳይሬክሽንስ፣ ናይ እትጃሃት ያኒ። ኦኬ፣ ማለት ኣብኡ ጽጎም እዮም። ከምዚ ክትሕብሮም ከለኻ ቀልጢፎም ኣይፈልጥዎን እዮም እቲ ቦታታት እዮም። ኦኬ፣ ሶ ሕጂ እዚ ማለት እዚኦም ሰነፋት፣ ደናቁር ገለ ዘይንብሎም፣ እንታይ ደኣ ፍልይ ዝበሉ ሰባት እዮም። ፍልይ ዝበለ ዓይነት ኣመሃህራ ኸዓ የድልዮም። ኦኬ፣ ሶ ጠብዓን እቲ ናይ ምፍቃድ ጸገም ስለ ዘለዎም ኣብኡ ስለ ጽቡቕ ዘይተሓገዙ ዳሕራይ ጸገማት ከጓንፎም ኣብ ብዙሕ ነገራት። ሓደ ካብኡ እዚ ቁጽርታት፣ ጠብዓን እዚ ክብድ በለ ናይ ማትስ ዓይነት ስራሓት ክብርትዖም እዩ ማለት እዩ። ኦኬ፣ ካብኡ እዚ ማይነስ፣ ኔጋቲቭ ወይ ከዓ ፖዚቲቭ ዝኾኑ ቁጽርታት፣ ኦኬ፣ እሶም ክርድእዎም ከማን የጸግሞም እዩ። ኦኬ፣ ዳሕራይ ኣብ ርእሲኡ ከዓ እዚ ተራ ናይ ቁጽርታት ኣብኡ ክደናገሩ ይኽእሉ እዮም። ኦኬ፣ ማለት ሲ ቁጽሪ ሕጂ እንድሕር ሂብካዮም ናምበርስ ምምክን ይሓፍዝዎ እቲ ቁጽርታት፣ ግን እቲ ተርታ ናቱ ኣይሓፍዝዎን እዮም። ኦኬ፣ ኣብኡ ጸገማት ኣለዎም። ያ፣ ኣብ ርእሲኡ ከዓ እዚ ናይ ምድማር፣ ምጉዳል፣ ምርባሕ፣ ምምቃል፣ እዚ እቲ ቀንዲ ናይ ማት ኦፕሬሽን ናይ ማት፣ እቲ ዓይነት ስራሓት ናይ ማት ኣብኡ ጸገማት ኣለዎም። እቲ ዝገርመኩም ዲስካልኩልያ ዘለዎ ሰብ እቲ ዝገብሮ ጌጋታት ኣቐዲምካ ክትፈልጦ ትኽእል ኢኻ። ሕጊ ኣለዎ እቲ ጌጋታት ናቶም፣ ብኒዛም እዮም ዝጋገዩ። ያኒ ንኣብነት ንምድማር፣ ንምጉዳል፣ ብሕልፊ ኣብ ምጉዳል ጸገም ኣለዎም። ኦኬ፣ እዚ ማይነስ ትብል ተኣሽሙ እሳ ማራ ትትዕቦም ያኒ። ከምኡ ኸዓ ምምቃል። ምምክን ኣብ ምድማር ጽቡቕ ክኸዱ ይኽእሉ እዮም፣ ግን ከጉድሉ ይጸግሙ። ኦኬ፣ ምናልባት ኣብ ምርባሕ ደሓን ክኸዱ ይኽእሉ እዮም፣ ግን ኣብቲ ምምቃል ይጽገሙ። ሶ ሕጂ እቲ ጌጋታት ናቶም መብዛሕትኡ እንታይ ይኸውን? ቀዳይ ነገር እቲ ቁጽርታት ከምዚ ሕጂ ሰለስተ ኣንጻር ክጽሕፍዋ ይኽእሉ እዮም፣ ወይ ሓሙሽተ ኣንጻር። እዚ ጸገም ናይ ምንታይ? ናይቲ ዳይሬክሽን ጸገማት እዩ። የማን ጸጋም ብጣዕሚ ኣገዳሲ ዝኾነ ነገር እዩ። እዚ ጸጋምን የማን ምፍላጥ ኣብ ማትስ ሓታ ምንባብ ከማን ዓቢ ግደ እዩ ዝጻወት። ኦኬ፣ ሕጂ እዚ ስለ ጸገማት ኣለዎም ማለት እዩ። ኦኬ፣ ዳሕራይ እዚ ኩሉ ግን ድመጽእ ዘሎ ካብ መጀመርታ ስለ ጽቡቕ ሓገዝ ዘይተዋሃቡ እዩ እምበር እዚኦም ሰነፋት ወይ ደናቁር ስለ ዝኾኑ ይኮኑ። ያ፣ ብኸምዚ ኢና ከዓ ንብል ኩሉ ግዜ እቲ ወላዲ ንውላዱ ክሕለቀሉ ኣለዎ። ዳሕራይ ኣብ ትምህርቲ ክዕወት ተኮይኑ ውላድ ናይ ስድራ ጊደ ዓብዪ እዩ። ያኒ እዚ ጊደ እዚ ክበኩር የብሉ። ድሕሪ እዚ ጊደ እዚ በኺሩ ዝኾነ ወላ ማራ ስማርት ዝኾኑ ቆልዑት ማለት ኢንቴሊጀንት ዝኾኑ ቆልዑት ከማን ጸገማት ከጓንፎም እዩ። ኦኬ፣ ሶ ኣብቲ ናይ ምድማር ምጉዳል፣ ብሕልፊ እቲ ማለት ሕጂ ምጉዳል፣ ምድማር ምጉዳል፣ ምጉዳል ምድማር ገብርዋ ክእሉ እዮም፣ ወይ ከዓ ያኒ ንምርባሕ ምምክን ይመቕልዎ። ኣብኡታት ማለት ምስቲ ቁጽሪ ዝተኣሳሰረ ናይ ተርኪዝ ጸገማት ኣለዎ። ኦኬ፣ እዚ ሓደ ካብቲ ጸገማት እዩ። ከምቲ ናይ ንባብ ዝበልናዮ ፊደላት ክርእዩ ከለዉ ናይ ተርኪዞም ጠጠው ድብል፣ ከምኡ ከዓ እዚኣቶም ቁጽሪ ክርእዩ ከለዉ እዮም ዝደናገሩ። ኦኬ፣ እዚ ምድማር፣ ምጉዳል፣ ምርባሕ፣ ምምቃል እቲ ምልክታት ኣብኡ ክደናገሩ ይኽእሉ እዮም። ንኣብነት እንድሕር ቁጽርታት ኣለዋ፣ ኣስግረን ናብዚ ኢልካዮ ከማን ጌጋ ከስግረን ይኽእል እዩ። ምቕዳሕ ክቐድሕ ከሎ ማለት እዩ። ሕጂ እዚ ምስ ናይ ተርኪዝ ዝተኣሳሰረ ጸገማት ደኣ እምበር ናይ ድንቁርና ጸገም ኣይኮነን። ኦኬ፣ ሶ እዚኣቶም ከምዚኦም ዓይነት ሰባት ጠብዓን ቀደም ጸገም ነይሮም፣ ኣዝዩ ጸገም ነይሩ ኣብ ኩሉ ዓይነት ትምህርትታት። ምስ ግዜ ግን ሕጂ መብዛሕትአን ትምህርትታት ማዕቢለን እየን። ነዚኣቶም ፍልይ ዝበለ ኣገባብ እዮም ዝጥቀሙሎም። ንኣብነት ኣብ ፈተና ክኸውን ከሎ ንዖም ሞር ግዜ እዮም ዝህብዎም፣ ለኣኑ ማራ ቀስ ኢሎም እዮም ዝሰርሑ፣ ካብ መጠን ንላዕሊ። ኦኬ፣ ከምዚ ክድምሩ ከለዉ ንኣብነት ወይ እንዳፈቐዱ ብኢዶም በጻብዕቶም እንዳፈቐዱ እዮም ዝገብርዎ። ንነዊሕ እዋን ከምኡ እዮም ዝኸዱ። እዚ ኸኣ ምኽንያት ኣለዎ። ምኽንያቱ ኣብቲ ናይ መባእታዊ ናይ ማትስ፣ ናይ ቁጽሪ፣ ናይ ሒሳብ ስራሕ ትምህርትታት ኣብኡ ጽቡቕ ስለ ዘይተዳለዉ፣ ኣብቲ ዝመጽእ ዘሎ ናይ ማትስ ስራሓት ብዙሕ ክጻገሙ እዮም። ኦኬ፣ ንከምዚኦም ዓይነት ሰባት መብዛሕትኡ እቲ ዝበለጸ ሰብ ክሕግዞም ዝኽእል ኣብ ገዛ ኣዴታት እየን። ኦኬ፣ ጠብዓን ኩሉ ግዜ ከምቲ ንብሎ ኣቦን ኣደን ብሓንሳብ እዮም ዝሰርሑ። ግን ከኣ ክንኣምን ኣለና፣ ዝተፈላለየ ባህርያት ኣለዎም ኣቦን ኣደን። ሕጂ እቲ ባህርያት ናይ ኣዴታት ምስዚኦም ከምዚኦም ዓይነት ሰባት ብጣዕሚ ዝወሃሃድ፣ ጽቡቕ ዝኸይድ ዓይነት ባህርያት እዩ ናይ ኣዴታት። ብዙሓት ኣለዉ ከምዚ ዓይነት ጸገም ዝነበሮም፣ እሞ ኸኣ ኣዴታቶም ስለ ዝሓገዝኦም ኣብ ገዛ ጽቡቕ ምዕባለ ገይሮም ማለት እዩ። ሶ ሕጂ ብኸምኡ ኢና ኸኣ ኩሉ ግዜ ንብል ኣዴታት እቲ መባእታዊ፣ እቲ መሰረታዊ ናይ ትምህርቲ፣ ናይ ሒሳብ ኮይኑ፣ ናይ ምንባብ ኮይኑ፣ እዚ መሰረታዊ ነገራት ክህልወን ኣሎ። ካብኡ ንላዕሊ ክኸዳ ኣለወን። ግን እቲ መሰረታዊ ነገር ግን ኣብኡ እውን ክእለታት ክህልወን ኣሎ። ማለት እንድሕር ወላ ኣብ ካልእ ዓዲ ይንበራ፣ ማለት ኣብ ካናዳ ይንበራ፣ ዋላ ኣብ ስዊድን ይንበራ፣ በቲ ዓዲ፣ በቲ ናይቲ ዓዲ ቋንቋ ይኹን በቲ ምስቲ ትምህርቲ ዝኸይድ ብቕዓታት ክህልወን ወሳኒ እዩ። ለኣኑ እዚ ናይ ኣደ ግደ ዓቢ እዩ። ማለት ብዙሓት ኣለዉ ከምዚኦም ዓይነት ሰባት ኣብ ገዛ ሓገዝ ዘድልዮም፣ ቀስ ኢሉ ሰብሪ ገይሩ ምስኦም ዝጓዓዝ። ምኽንያቱ ናይ ግዜ ሕቶ ኣሎ ኣብዚ። ቀስ ኢሎም እዮም ዝመሃሩ። ሓገዝ የድልዮም እዩ። ንኣብነት እቲ ሕቶታት ማለት ከተፍኩሰሎም ትኽእል ኢኻ፣ ከተድቅቐሎም ትኽእል ኢኻ። ኦኬ፣ ኣብ ገሊኡ ሓገዝ ክትህቦም ኣለካ። ማለት ቁሩብ ትድግፎም። ኣብዚ ኸኣ ኣዴታት፣ እቲ ባህርያታት ናይ ኣዴታት ኣብዚ ማራ ጽቡቕ እዩ። ጠብዓን እቲ ናይ ኣቦ ባህርያታት ጽቡቕ እንድዩ፣ በስ ኣቦ ሞር ብድሆታት እዩ ክህብ ክደሊ ኣብዚ። እቲ ቆልዓ ሞር ቻለንጅ፣ ማለት ቻለንጂንግ ዝገብር ሕቶታት እዩ ክህቦ ዝደሊ፣ ከበርትዖ፣ ከዕብዮ፣ ከማዕብሎ ስለ ዝደሊ። ኦኬ፣ ግን ኣዴታት ኣስተያየት እንዳገበራ ጽቡቕ ዓይነት ሓገዝ ክህብኦ ስለ ዝኽእላ፣ መብዛሕትኦም ከምዚኦም ዓይነት ሰባት ኣዴታቶም ዝሓገዝኦም ላዕሊ እዮም ዝበጽሑ። ኦኬ፣ ሶ እዚ ኸኣ ሓደ ካብቲኦም ኣጸገምቲ ንብሎም ዓይነት ሰባት እዮም። እዚኦም እውን ኣስተያየት ጌርካ ናይ ብሓቂ ደገፍ እንዳሃብካ ዝምዕብሉ እዮም። ክሳብ ኣብቲ ዝመጽእ ሰዓቢ ክፍሊ ንራኸብ። ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.